በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ሰላም ጠና በለይና ጋዝ ዓለም ፍጥራን ዝኾንኩም ናይ እመቤታችን ቅድስት ድንግል ማርያም ደቀ ብምለኹም ከመይ ቀኒኹም ለይ ከመይ ጸኒሕኩም ከመይ ሓድርኩም ለይ እነሆ ሎሙን ከም ትልሙድ ብወቕታዊ ዝኾነ ጉዳይ ተመሊስና ተራኺብናልና ኣብ ናይ ሎማዓንቲ ወቕታዊ ዝኾነ ጉዳይና ኩለና ከምቲ እናራናዮ ዝቐረና ሰለስቲኦም ኣቦታትና ኣብ ደደቢት ሚድያ ቀሪቦም ትናይ መንበረ ሰላማ ዘሎ ክፍተት ብዘይ ምንም ዓይነት ደብዳቤ እውን ካብ ስርሖም ከም ዝተባረሩ ኣብ ሽግር ከም ዘለዎ ኣብ ፀገም ከም ዘለዎ ትምሕደራ ናይ መንበረ ሰላማ እውን ኣብ ዝኸበደ ኣብ ዝሓመቐ ኩነታት ከም ዘለውን ያው ኣብራህሪሆም ነጊረምና ነይሮም። ቤት ፅሕፈት መንበረ ሰላማ ካሳቴ ብርሃን ላዕለዋይ ቤት ክህነት ኦርቶዶክስ ተዋህዶ ትግራይ ዘውፅኦ ሓበሬታ ኣሎ ዘውፅኦ መግለፂ ኣሎ። እቲ መምርሒ እሱ ብዛዕባ ናይዞም ሰለስቲኦም ኣቦታትና እዩ። ናይዞም ሰለስቲኦም ኣቦታትና ደብዳቤ ሓደ ብሓደ ከም በወልክሜ ኣብዚ ስክሪኑን ክልጥፈልክሜ ብትዕግስቲ ስምዕዎኹም ህዝበ ክርስቲያን ኣሕዋተይ። ስለዚ እዋናዊ መምርሒ ኦርቶዶክስ ተዋህዶ ቤተክርስትያን ትግራይ ትእዛዝ ሲኖዶስ ብሄረ ሕግን ቀስ በቀስ ብስርዓት እናተተገበረ ክኸይድ እዩ። ሰላም እግዚአብሔር ምስ ኩለና ይኹን እያ ትብል ታናይ ላዕለዋይ መእተዊና ማለት እዩ። መእተዊያ ሳትል ኮይና ሕዚ ሓደ ብሓደ እቲ ደብዳቤ ከም በወልክሜ እሙኒ ያው ንስኹም ድማ ብትዕግስቲ ናብ ኩሉ ሰብ ክባፅሓውን ሸር እናገበርኩም ወቕታዊ ዝኾነ ሓበሬታ ኣብ ግዜኡ ክበፅሐኩም ተደሊኹም ፕሊዝ ህዝበ ክርስቲያን ኣሕዋተይ እዚ ቻናል እዚ ሳብስክራይብ እናገበርኩም ኣዕብይዎ። ያው ጽቡቕ ህዝበ ክርስቲያን ኣሕዋተይ ሕዚ ብጽሞና ክትሰምዑኒ ኣብዚ ስክሪን እውን ለጢፈልኩም እነሆ ኣነ እውን ከም በወልክሜ ተመሊስኩም ንድሕሪትም ክተንብዎ ትኽእሉ ኢኹም። ስለዚ ዳይ ሕዚ ብመምህር በላይ ኣቦና ክጅምረልኩም ታያ ትብል ታ ደብዳቤ እዋናዊ መብርሂ ቤት ፅሕፈት መንበረ ሰላማ ላዕለዋይ ቤተ ክህነት ኦርቶዶክስ ተዋህዶ ቤተክርስትያን ትግራይ መምህር በላይ ወልደ ኣበዝጊ ንሶም ኣብ መንበረ ሰላማ መምርሒ ክፍሊ ሕግን ኣባል ሊቃውንቲ ጉባኤን ኮይኖም እናሰርሑ ዝፀንሑ ምዃኖም ይፍለጥ። ንሶም ናይ ብሄር ሕግ ተሓላቂ መሲሎም ብምቕራብን ግን ንባዕሎም ብብሄር ሕግ ዘይምርሑ ዘይትገበሩ ኮይኖም ይርከቡ። ቁፅሪ ሓደ ንሶም ኣብ ወረዳ ቤተ ክህነት ማሕበረ ዴጎ ብዋና ጸሓፍነት ቁፅሪ 2 ኣብ ርእሰ ኣድባራት ወገዳማት ቅድስቲ ከተማ ኣክሱም ጽዮን ብኣገልጋላይነት 3 ኣብ ሪፈራል ሆስፒታል ቅድስቲ ከተማ ኣክሱም ብቀዋሚነት 4 ኣብ ቤት ፅሕፈት መንበረ ሰላማ ብኣባል ሊቃውንቲ ጉባኤ ኮይኖም ብድምር ኣብ 4 ቦታ መሃያ ክወስዱ ይፍለጥ ወይም ደግሞ እናወሰዱ ምንባሮም ይፍለጥ ይብል። ብሄር ሕግ አንቀጽ 893 ንዑስ አንቀጽ 1 መሰረት ብምግባር መልቀቂ ክሊራንስ ከምጽኡ ብዕለት 3 ወርሒ 9 2018 ዓመተ ምህረት ብቁፅሪ መንበረ ሰላማ ኦርቶዶክስ ተዋህዶ ቤተክርስትያን ትግራይ 2021 ዝባር 2018 ተጻሒፍሎም እዩ። ንኻልኣይ ግዜ ብዕለት 18 ወርሒ 2018 ዓመተ ምህረት ብቁፅሪ መንበረ ሰላማ ኦርቶዶክስ ተዋህዶ ቤተክርስትያን 3035 ዝባር 2018 ንኽቐርቡ ተጻሒፍሎም እዩ። ንሳልሳይ ግዜ እውን ያው 25 ብዕለት 25 ወርሒ 9 2018 ብቁፅሪ መንበረ ሰላማ ኦርቶዶክስ ተዋህዶ ቤተክርስትያን 3041 ዝባር 28 ተጻሒፍሎም ክቐርቡ ኣይከኣልን። ንሶም ኣብ ክንዲ ብብሄር ሕገ ንቤት ፅሕፈት መንበረ ሰላማ ብፍቓዶም ካብ ዝሓደግዎ ልዕሊ 1 ወርሕን 12 መዓልትን ዝገበሩ እንትኾኑ ኣብ 3 ቦታ መሃያ እናተኸፈሉ ብሄር ሕግ ዘየተግበሩ ንመንበረ ሰላማ ኣብ ቤት ፍርዲ ምኽሳሶም ትኽክል ኣይኮነን ይብል። ቁፅሪ 2 ኣብ ሚድያ ብተደጋጋሚ ዘቕረብዎ ጉጉይ ሓሳብ ኣብ 3 ቦታ እናሰርሑ መሃያ እንዳወሰዱ እንዳሃለዉ ተበዲለ እየ ኢሎም ገንዘብ ንምእካብ ምስ መርጌታ ፅጌ ገብረስላሴ ሒሳብ ደፍተር ብምኽፋት ንምእመናን ከደናግሩ ትኽክል ኣይኮነን። ስለዚ ንሶም ብፍቓዶም ስርሖም ከም ዝለቐቑ ብኣኽብሮት ክነፍጠኩም ንፈቱ። ሰላም እግዚአብሔር ምሳና ይኹን። ቤት ፅሕፈት መንበረ ሰላማ ላዕለዋይ ቤተ ክህነት ኦርቶዶክስ ተዋህዶ ቤተክርስትያን ትግራይ ዕለት 15 ወርሒ 10 2018 ቅድስቲ ኣክሱም ትግራይ ኣትብል። እዚኣ ያው ናይ ኣቦና ናይ መምህር በላይ ወልደ ኣበዝጊ መምህር በላይ ለይትፈልጦም ትኾንኩም ድማ ያው ኣብዚ ስክሪን እኒኦኩም ኣብ ምስ ደብዳቤ ኣጣቢቐ ኣብ ለጢፈልኩም እኒኦኩም እዚ ዝብል ደብዳቤ። ስለዚ ብሓፂሩ ታዮም ዝብሉ ዘለው እቲ ዝወፀ እቲ መምህር በላይ ዝበልዎ ትኽክል ከም ዘይኮነ በገዛእ ፈቃዶም ካብ ስርሖም ከም ዝለዋወቑ እቲ ናይ መንበረ ሰላማ ኦርቶዶክስ ተዋህዶ ቤተክርስትያን ኣውፅዎ ዘለዎ እዋናዊ መምርሒ ማለት። ስለዚ ናይ ካልኣይ እዋናዊ መምርሒ ናይ መርጌታ ፅጌ ገብረስላሴ እዩ። ንሶም ኣብ መንበረ ሰላማ መምርሒታት ሒሳብ በጀት ልምዓትን ትልምን ሓላፊ ኮይኖም እናሰርሑ ከም ዝነበሩ ይፍለጥ። ንሶም ኣብ መንበረ ሰላማ ብተደጋጋሚ ብዘጥፍእዎም ስሕተታት ይቅርታ እናተገበረሎም መፅኦም እዮም ይብለና። ቁፅሪ 1 ቤት ፅሕፈት መንበረ ሰላማ ንሰራሕተኛታት ህንፃ ክፍሊት ንክኸፍልዎም ብዝኣዘዞ መሰረት ካብ ሰራሕተኛታት ቆሪፆም ንውልቀ ረብሕኦም ከም ዘውዓሉ
ስም መንበርናን ቤተክርስቲያናን ስለዝጸረፉ ንሰራሕተኛታት እውን ስለዝጎድኡ ንብሔር ሕግ ተመሓላሊፎም ስለዝተረኸቡ ቁፅሪ 2 ኣብ ካዝና ዘየለ ቅርሺ ከም ዘሎ ኣምሲሎም ወሰኽ ማህያ ንምውሳኽ ክብሉ ንቅዱስ ሲኖዶስ ብምትላል ገንዘብ ኣብ ዘየለ በጀት ከም ዝበጀቱ ቁፅሪ 3 ኣተሓዛ ፋይናንስን ኦዲትን ዓቕሚ ስለዘይብሎም ቁፅሪ 3 ምስ መሳርሕቶም ተስማዕሚዖም ክሰርሑ ዘይኽእሉን ብሰራሕተኛታት ክሲ እናቀረበሎምን መፂኡ ይኹን እምበር ቤተክርስቲያን ደፋኢት ስለዘይኮነት ንኸመሓይሹ ተባሂሉ ብዕለት 1 ወርሒ 5 2018 ቁፅሪ 1850/18 ኣብ ዝተገብረ ገምጋም ካብ ዝነበሮም ናይ መምርሒታት ሒሳብ በጀት ልምዓትን ትልምን ሓላፍነትን ተላዒሎም ኣብ መምርሒታት ግልጋሎት ካህናትን ስታቲስቲክስን ኣእምራዊ ንብረትን ሓላፊ ኮይኖም ተሸይሞም እዮም። ስነ ምግባሮም ከመሓሹ ስለዘይከኣሉ ብዕለት 4 ወርሒ 9 2018 ቁፅሪ መንበረ ሰላማ ኦርቶዶክስ ተዋህዶ ቤተክርስቲያን 2082/18 መንበረ ሰላማ ናብ ዝለኣኾም ሃገረ ስብከት ክምለሱ ተገይሮም እዮም ይብለና። ኣብ ክንዲ ንጥፍኣቶምን ድኽመቶምን ይቅርታ ምሕታት መንበረ ሰላማ ከም ዝበደሎም ኣምሲሎም ኣብ ስራሕ ዘየለው እንዳሃለው ከም ዘለው ብምዝራብ ከም ዝተበደሉ ካብ ምእመናን ገንዘብ ንምትእኽኻብ ሒሳብ ደብተር ምስ መምህር በላይ ወልደ ኣበየዝጊ ከፊቶም ንምእመናን ከደናግሩ ክርስቲያናዊ ባህሪ ኣይኮነን። በቲ ኣብ መንበረ ሰላማ ዝገበሩ ጥፋት ክኽሰሱ ዝግብኦም ንሶም እንዳሃለው ተመሊሶም ንመንበረ ሰላማ ኣብ ቤት ፍርዲ ምኽሳሶም ኣግባብ ኣይኮነን ይብለና። ሰላማ እግዚአብሔር ምስ ኩላትና ይኹን። ቤት ጽሕፈት መንበረ ሰላማ ላዕለዋይ ቤተ ክህነት ኦርቶዶክስ ተዋህዶ ቤተክርስቲያን ትግራይ ዕለት 15 ወርሒ 10 2018 ቅድስቲ ኣክሱም ትግራይ ይብለና። ስለዚ እዚ ዋናዊ መምርሒ ድማ ከም ዝረኣኹሞ ኣብ ስክሪን ናብ ዝለዓለውን ምስ ደብዳቤኦም ኣተሓይዘ ለጢፈልኩም ኣለኹ ህዝበ ክርስቲያን ኣሕዋተይ ግልፂ ንክኾነኩም። ስለዚ ናይዚኦም ድማ ሽሞም መርጌታ ፅጌ ገብረስላሴ እዮም ዝበሃሉ። እቲ ከይዲ መባረርዮም ትመጥፍኦም ዘጥፍዎ ጥፋትን ኣብ ሊስት ያው ብመንበረ ሰላማ ዝወፀ መብረዩ ክትሪእዎ ትኽእልኩም ደጊምኩም። ስለዚ ኣብዚ ኣቦታትና እውን ጌጋ እንተሃልይዎም ሕድሕድ ውስጦም ነብሶም ንኽፍትሹ እዩ ካልእ ይኮነን ዘይሩ ትንሕና ንግቦ ዘለና ንምስምዕማዕ እቲ ዘሎ ክፍተት ተኣሪም ብትኽክለኛ ህዝቢ ንህዝቦም ብቕንዕና ንኸገልግሉ እዩ ህዝበ ክርስቲያን ኣሕዋት። ስለዚ ናብቲ ናይ ሳልሳይ ዝወፀ መብርሂ ናይ ኣቦና ከብለኩም። እቲ ሳልሳይ እውን እንታይ እዩ ዝብል ያው ናይ መምህር ዳዊት ብርሃነ እዩ። ቤት ጽሕፈት ያው ዋና መምርሒ ንሰለስቲኦም ካብ ሓደ እዩ። ያው መምህር ዳዊት ብርሃነ ንሶም መምርሒ ስብከተ ወንጌልን ሓበራዊ ተልእኮ ኣገልግሎትን ሓላፊ ኮይኖም እናሰርሑ ከም ዝመፁን ከም ዘለውን ማህይኦም እውን ብኣግባቡ ክሳብ ሕዚ ዕለት እናተኸፈሉ ከም ዘለው ይፍለጥ ይብለና። ንሶም ኣብ መቐለ ሃገረ ስብከት ደቡብ ወረዳ ቤተ ክህነት ይሰርሑ ስለ ዝነበሩ መቐለ ሃገረ ስብከት ድማ ዝሰርሕሉ ዝነበሩ ናይ ቤት ጽሕፈት ሰነዳትን ጠቕላላ ንብረትን ስለዘይረከቡና ቤተ ክርስቲያንና እውን ትጉዳእ ስለ ዘላ ናይ ቤት ጽሕፈትኩም መንበረ ሰላማ ሰራሕተኛ ስለ ዝኾኑ ንኽረክቡና ብኣኹም ይገደዱልና እንትብሉ ንልዕሊ 5 ግዜ ደብዳቤ ጽሒፎምና እዮም። መንበረ ሰላማ ከይድኩም ንኽትርከቡ ብተረጋጋሚ ነጊረኩም እዩ ብቐልኩም ኣረኪበ እየ ዝብል መልሲ ይህብኩምና ይኹም። ከም ዘረከብኩም ግን ሰነድ ኣያቕረብኩምን። መቐለ ሃገረ ስብከት ንመበል 6 ግዜ ንብረት ከም ዘይረከበኩም ገሊፆም ደብዳቤ ጽሒፎምልና ኣለዉ። ስለዚ ሕዚ እውን ኣብ ስራሕ ዝጸንሐ ሓደ ሰራሕተኛ ካብ ሓደ ቤት ጽሕፈት ናብ ካሊእ ቤት ጽሕፈት ስራሕ ክቕይር እንተሎ ናይቲ እንዳሰራሓሉ ዝጸንሐ ቤት ጽሕፈት ንብረት ዘረከበ ምዃኑ ወይም ዘረክብ ምዃኑ ቤት ጽሕፈት ስራሕ ክቕይር እንተሎ ናይቲ እንዳሰራሓሉ ዝጸንሐ ቤት ጽሕፈት ንብረት ዘረከብ ምዃኑ ክሊራንስ ከቕርብ ግቡእ ስለ ዝኾነ ንብረት ቤተ ክርስቲያን ከተረክቡ ኢሉ ብዕለት 3 ወርሒ 9 2018 ቁፅሪ መንበረ ሰላማ ኦርቶዶክስ ተዋህዶ ቤተክርስቲያን ትግራይ 2083/18 ብመንበረ ሰላማ ምስ ተጻሓፈሎም ኣብ ክንዲ መንበረ ሰላማ ዝኣዘዞም ምፍጻምን ምትግባርን ነዚ ንጎኒ ገዲፎም ብመንበረ ሰላማ ከም ዝተበደሉ ኣምሲሎም ምዝራብ ቃለ ወንጌል ኣይኮነን። ንሶም ናይ ኩላ ቤተክርስቲያን ኣብ ላዕለዋይ ሓላፍነት ዘለዎ ብምዃኖም መንበርና ዝኣዘዞም ንምትግባር ክሕግዙ እምበር ንውልቆም ዝኣዘዝዎ ንዘይ ምትግባር ምስ ካልእ ንምትሓዝ ኣግባብነት ዘይብሉ ከይዲ እዩ ይብልና። ስለዚ ሰላም እግዚአብሔር ምስ ኩላትና ይኹን። ቤት ጽሕፈት መንበረ ሰላማ ላዕለዋይ ቤተ ክህነት ኦርቶዶክስ ተዋህዶ ቤተክርስቲያን ትግራይ
ዕለት 15 ወርሒ 10 2018 ቅድስቲ ኣክሱም ትግራይ እዚ ሰለስተ ኣቦታትና ያው ብትማሊ ብዝወፀ ትማሊ ማለት ዕለት 15 ወርሒ 10 2018 ዝወፀ መብርሂ እዩ ስለዚ ኩሎም ኣቦታትና ነናይ ባዕሎም ዝኾነ ጉድለት ካብ መንበረ ሰላማ እቲ መብርሂ ተዋሂብና ኣሎ ስለዚ ሕዚ መልሰይ መልስኻ ዘይኮነ ህዝበ ክርስቲያን ኣሕዋትና ኣንቱም ኣቦታትና እውን ጌጋ እንተሊኩም ንስኹም ንውሽጥኹም ንነብስኹም ፈትሽኩም ምክንያቱ ነቲ ህዝቢ ክትብሉ ንምእንተ ሰላም ክትብሉ ኣሕዋትና ኣቦታትና ናብ ልብኩም ክትምለሱ ሰብ ዘይጋገ ሰብ የለን ይጋገ እዩ ስለዚ ጌጋኹም ፈትሽኩም ይህን ሚን ተባሂልኩም ሕጂ እውን ምስ ኣቦታትና ሰላም ፈጢርኩም ቤተክርስትያንና ብቕልዕና ክተገልግሉና ኢና ንደሊ ኣሕዋትና ኣቦታትና ስለዚ ካብ መንበረ ሰላም ኦርቶዶክስ ተዋህዶ ቤተክርስትያን ወፂኡ ዘሎ መብርሂ ንኣቦታትና ንዓኹም ዝገልፅ እንተኮይኑ ብኣግባብ ዘለዎ መንገዲ ኣቦታትና بسنة سرعات كمينا نفلتكم سنة سرعات زلوا من قد خمت خلينا نفلتكم حجون سنة سرعات بالتومل من قدي ديسبرين بالتومل من قدي ياو كتسمع معنا عندلي تي توهيبكم زلوا زد فوهم وجيجا يا بتخكلنا أخم زجلس تخينو بثنا يبيت كرسان نحكي سنة ساعات مسرت كترى لنا نحنا تصفى حزبك كرسان كاوخم تصفى زجبرون نسيو كازو بتوسخ حليفون تخلو كان منبر سلام عزوز النوري نعنا يوكلن زول حسب انتهالكم أبوتاتنا بليس بالسخنة من قد حجون أريد ميديا خيخون نميديا مجاوتون كيخون كالي بعدي كالي نزي حمارتنا كتصدف زدلو أكلاتون كيخون بالسخنة من قدي بالسلطنة من قدي تهو مرسي تهو مبرهري بالسلطنة من قد كخوني كم زلوا كنا تحسسوا كن فوتو أبوتاتنا سلازي أبوتاتنا نحن دقوكم تمريسنا نزاروكم زلنا كابانا كاوكم فريقنا يكونن بكوراس نحكم سخم أبوتاتنا ممرنا نتخونا جن تحجي قتي مزلو سبعة يكون سبع انكفي حدا جزابي هري بتشاف تصمو سلازي تقتي مكم زلو سم كل زخنا كايدا بتخكرنا من قدي نخت خدو بالسخنة من قدي نخت فتحوا نحن ون بسكالنا متن محجازي حزب كرسان ون أقول نخون كون زلو حسكال حجون تعجزتي غير زلو سلازي أبوتاتنا نزمانات زماسة ديسبلين نزمانات زماسة تنا بيتكرسان حقي سلازل لكم سلا تخطلون ما فسونا أبوتاتهم سلا زخونكم سلازي زم مخانة تجنزيكم تزوج مورهون حد ريكم بون ريكم أوش تعد ندجن زلكم حواتنا ون ياو بزعواز ودازي مورها كتقولوا حسب كتقولوا سلازي أكل تيو كفتة اللدو أولو كفتة اللدو يبقى حزب كرسان حوات تنا منبر سلامة كفتة رينا بتشبط بمسرج جاون أبزي فيديوزي أبزين هنا channel ندا زرقحنا لكم نمثلنا ببوق بيجزيو زلوا حدش نجر زلوا بيجزيو إذا معبد نجر نافذنا يفان نجبر الله سلازي إذا ما لتايو هزبنا بأقوى كفن قصل للدليل بأقوى ترديو تناي منبر السلام وتسجم تناي بيتك كنوت تسجم للو تسجم نمغرافي كاري علامة يقولون هزب كرسان حواتي سلازي أبوتاتنا وانتي واتي زلوا مجلسون حجون دقي ما دقاقنا بالسخنة من قدي عددا نتاحي مارتنا كتصدف نبزي كونه تسجم من قد خير زولي أكلات كين خون بليس حجون حزب نريئن سلازلنا بودا سلازخونه تحلقت مسيرة من حجون لازم أبوتاتنا تحلقت مسيرة من منبر سلامات تحلقت مسيرة نخلتيو تكاد نخلتيو هايمانت نخلتيو أبوتات زبا أسو أكلاتون كم زلوا لبكني بليس قبلنا حواتنا ناس لازي زيوم نقرات بالسخنة من قد فتحوهم تسفان قبل حجون سلازي ملسي ملسها هي خون أبوتاتنا تسفان قبل زي أي جبرنا يون زي خمسة جنا خمسة زعينته كوتا سيلو نابليتر اللي ممرحي نابليتر اللي أنفذ وسط سمعت التومر جبر ملسك يهلو بش مجزاك كنا تحساس إن اللي زمهرنا زمعرنا بيتنا مرحنا يسكروس استخبر استمسكنا قلنا لكم يا وسلامنا أوزيحو تتفتير زل هوكات بيت خرسنا أبعدنا سلامو الرجاجيو يا ناب سلام نخمل سنا يا بيتنا مرحنا يسكروسنا كل جديد سؤالنا عيموني سلازي نايل ما حنتزنا ورناس أنا حد تمرتي منفسا وقتي مجلس يزيد مثلنا رو بخالي منفسا وتحسوس كأن الرغب سلام الزاهر مسانا يكون يغني لي